ሰላም ክቡራት ተኸታተልቲ ሻባይ ቲቪ። ኣብዚ ስዒቡ ዝቐርብ ትንተና ንህልው ኩነታት ኤርትራን ኢትዮጵያን ኣመልኪቱ ዝትንትን ጽሑፍ እዩ። ሓቢርና ንከታተል። ኢትዮጵያን ኤርትራን ናብ ውግእ ዶ ናብ ሰላም? ኣብተን ካብ 2018 ክሳብ 2023 ዘለዋ ህውከት ዝመልአን ሓሙሽተ ዓመታት፣ እቲ ኣብ መንጎ ኤርትራን ኢትዮጵያን ዘሎ ምንቅስቓስ ካብ ጽልኢ ናብ ምትሕብባር፣ ኣብዚ ሕጂ ኸኣ ናብ ውግእ ገጹ ኣንፈት ዝሓዘ ይመስል። እቲ ዝለዋወጥ ርክብ ክልቲአን ሃገራት ምስቲ ኣብ ከባቢያዊ ፖለቲካን ስልጣንን ዝግበር ቃልሲ ኣጸቢቑ እተኣሳሰረ እዩ። እዚ ኸኣ ብቐዳምነት ኣብዚ ኢትዮጵያ ንቐይሕ ባሕሪ ደጊምካ ንምቁጽጻር ትገብሮ ዘላ ሃቐነ ዝምርኮስ እዩ። ኣብ ድሕሪ መጋረጃ ኮይንካ ብዝግበር ዘሎ ቀጻሊ ገምጋማት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ህወሓት ንናጽነት ኤርትራ ብምቕባሉ ተሓታቲ እዩ ብምባል ብተደጋጋሚ ክግለጽ ተሰሚዑ ኣሎ። ብ13 ጥቅምቲ መራኸቢ ብዙሓን ኢትዮጵያ ቀይሕ ባሕሪ ንህልውና ብሩህ መጻኢ ኢትዮጵያ ናይ ዘለዎ ዓቢ ረብሓ፣ ከምኡውን ኢትዮጵያ መሰረት ሓይሊ ባሕሪ ንምቋም ዘለዋ ህርፋንን ዘብርህ ብቀዳማይ ሚኒስትር ኣብይ ንፓርላማ ኢትዮጵያ ዝተዋህበ መደረ ከጋውሓ ጀሚረን። እዚ ራእይ እዚ ንከም ጅቡትን ሶማልያን ከምኡ ድማ ኤርትራን ዝኣመሰላ ጎረባብቲ ሃገራት ብምቁጣዕ ትርር ዝበለ መልሲ ክህባ ከም ዘገደደን ይፍለጥ። ኣብዚ ቀረባ እዋን ድማ ጸሓፊ ወጻኢ ጉዳያት ኣሜሪካ ኣንቶኒ ብሊንከን ኤርትራን ኢትዮጵያን ንክልቲአን ሃገራት ካብ ዘቆጥዕ ነገራት ክቁጠባ፣ ከምኡውን ናጽነትን ልኡላውነትን ንጽህና ናይ ጎረባብቲ ሃገራትን ከኽብራ ተማሕጺንወን። ኣብይ ኣብ ሓምለ 2018 ናብ ኤርትራ ናይ ፈለማ ምብጻሕ ዘካየደሉ እዋን፣ ኣብ መንጎ ክልቲአን ሃገራት ዝነበረ ናይ ውግእ ሃዋሁ ከም ዘብቅዐ ክልቲአን ሃገራት ብሓባር ኣፍለጣ። ኣብ ርክብ ናይ ክልቲአን መራሕቲ ሃገራት ድማ ዲፕሎማስያዊ ርክባት ክመልሱ፣ በረራታት ነፈርቲ ከም ብሓድሽ ክኸፍቱ፣ ከምኡውን ደባቶም ብምኽፋት ንግዲ ክቀላጠፍ ተሰማምዑ። እዚ ኣገዳሲ ውዕል ሰላም እዚ ኤምባሲታት ከም ብሓድሽ ከም ዝኽፈታን ኣብ መንጎ ክልቲአን ሃገራት በረራታት ከም ብሓድሽ ከም ዝጅምርን ተሰማምዑ። እዚ ኸኣ ኣብ ፈለማ ኣወንታዊ ኣረኣእያ ከም ዝህልዎ ገበረ። ኣብይ ነቲ ምስ ኤርትራ ዝነበረ ሽግር ናይ ዶብ ኣብ ምፍታሕ ዝነበሮ ግደ ብምጉላሕ ብ2019 ሽልማት ኖበል ሰላም ተዋህቦ። ነዚ ምልስ ኢልና ክንሓስቦ ከለና፣ እቲ ኮሚቴ ኖበል ሰላም ነዚ ኣብ ዝነበሮ ግደ ኣፍልጦ ብምሃብ ንዝነበረ ዘይትስፉ ኩነታት ንምልዋጥ ጥራይ ዘይኮነ፣ ንብዙሓት ካልኦት ጉዳያት መሰረት ንምስራሕን ኣብ ዞባና ናይ ሰላም ንፋስ ንኽነፍስ ሓጋዚ ድርኺት ኮይኑ ሓሊፉ እዩ። እንተኾነ እቲ ናይ ኖበል ሰላም ሓጎስ ነዊሕ ኣይጸንሐን። ድሕሪ ሒደት ኣዋርሕ እቲ ተኸፊቱ ዝነበረ ዶብ እንደገና ተዓጽወ። ሓያሎ ዘይተፈትሐ ጉዳያት ከኣ ንነዊሕ እዋን ከይተፈትሐ ከም ዝጸንሕ ኮነ። እቲ እቶም ክልተ መራሕቲ ዝፈረምዎ ስምምዓት ብምስጢር ተጎልቢቡ ብምንባሩ፣ ብድሕሪ እዚ ኣብ ሕዳር 2020 ናይ ሓባራዊ ጸላኢ ህወሓት ብዝወልዖ ሓዊ ዳግማይ ናብ ኲናት ተኣትወ። ወተሃደራዊ ምንጭታት ኤርትራ ከም ዝሕብሮ፣ ኤርትራ ኣብ ጥቓ እታ ካብ ርእሲ ከተማ ኣስመራ 130 ኪሎ ሜተር ርሒቓ እትርከብ ዛላምበሳ ወተሃደራታ ክትእክብ ከላ፣ ከምኡውን ኣብ ዓሰብን ከባቢኣን ዘሎ ሓይላት ተኣኻኽብ ከም ዘላ ዝተፈላለዩ ናይ ዓይኒ ምንጭታት ክሕብሩ ይረኣዩ ኣለዉ። ኣብዚ ቀረባ እዋን እዚ ከባቢታት እዚ ብንጥፈታት ነፈርትን ወተሃደራዊ ምንቅስቓሳትን እናወሰኸ ብምኻዱ፣ ኩነታት ኣዝዩ ኣሰካፊ እናኾነ ይመጽእ ኣሎ። ኣብዚ እዋን እዚ ኣብይ ብዛዕባ ውግእ እናሓሰበ ሰላም ንምድንፋዕ ብዝገብሮ ግርምቢጥ ኣተሓሳስባ እዩ ዝፍለጥ ዘሎ። ፖለቲካዊ ጸገማት ብወተሃደራዊ መገዲ ክፈትሖ ወትሩ ህንጡይ ብምዃኑ፣ ክብሪ ኢትዮጵያ ንምምላስ ቀይሕ ባሕሪ ኤርትራ ወሳኒ ግደ ከም ዘለዎ ብምግላጽ፣ ንዝገብሮ ጻዕሪ ድማ ብኣምላኽ ከም ተመርሐ ገይሩ እዩ ዝዛረብ። ብኣንጻሩ፣ ፕረዚደንት ኢሳያስ ኣፈወርቂ ንነዊሕ እዋን ዘገልገለን ሓያል መራሒ ብምዃኑ ጥራይ ዘይኮነ፣ ፖለቲካዊ፣ ወተሃደራዊ፣ ዲፕሎማስያዊ ብቕዓቱ ብምጥቃም ንኣብይ ንምድኻም፣ ንኣባላት ሚሊሻ ኣምሓራን ንሰራዊት ሓርነት ኦሮሞን ዝያዳ ደገፍ ክህቦም ከም ዝኽእል ይግመት። ኣብ መንጎ እዘን ክልተ ሃገራት ውግእ እንተተወሊዑ፣ ኢትዮጵያ ወተሃደራዊ ስጉምትታታ ኣብቲ ንመጥቃዕቲ ነፈርትን ብነፋሪት ዝፍኖ መጥቃዕትን ካብ ማእከል ኤርትራ ርሒቑ ዝርከብ ግንባር ዓሰብ ከተተኩር ከም እትኽእል ኣዝዩ ብሩህ ዝኾነ ነገር እዩ። ብወገን ኤርትራ ዋላ እኳ ወተሃደራዊ ምስጢር ኤርትራ ክወፅእ ይኽእል እዩ ኢልካ ዝሕሰብ እንተዘይኮነ፣ በቲ ኣዝዩ ትምክሓሉ ኣጋር ሓይልታት ምክልኻላን ድልዱልን ብቑዕን መካናይዝድ ኣህዳን ተወሰኽቲ ምዕቡል ናይ ዘመንና ዘመናዊ ዕጥቂ ብምዕጣቕ ኣብ ተጠንቀቕ እያ ትርከብ ዘላ። መሪሕነትን ወተሃደራትን ኢትዮጵያ ብፍላይ ኣብ ዞባታት ኣምሓራን ኦሮምያን ብዘጋጥሞም ዘሎ ቀጻሊ ስዕረት ተዳሂሎም ኣብ ርእሲ ምህላዎም ምስ ኤርትራ ዝግበር ግጥም ኣይኮነን ክዕወቱ ንድሕነቶምን ንድሕነት መስፋሕፍሒት ኢትዮጵያን ክከላኸሉ ኣብ ዘይክእልሉ ቁመና እዮም ዘለዉ። ኣብ ሚያዝያ እዛ ሒዝናያ ዘለና ዓመት እዚኣ ፌደራላዊ መንግስቲ ነቶም ኣብ ግዜ ውግእ ትግራይ ኣብ ጎኑ ደው ኢሎም ዝተዋግኡ ፍሉያት ሓይልታት ኣምሓራ ምልሻ ኣፅዋሮም ከውርዱ ብዝገብሮ ህውኽን ዘይብሱልን ፈተነ ካልእ ሓድሽ ኩናት ከም እተወልዐ ይዝከር። ኣብ መጀመርታ እቶም ፋኖ ተባሂሎም ዝፅውዑ ምልሻ ኣምሓራ ነተን ኣብቲ ከባቢ ዝርከባ ዓበይቲ ከተማታት ተቆጻጺሮም እሱራት ካብ ኣብያተ ማእሰርቲ ከፍትሑ ብምኽኣሎም ፌደራላዊ መንግስቲ ከበድቲ ኣፅዋርን ነፈርትን ብምጥቃም ብደብዳቢ ክሰሃሎም ተራእዩ። ከም ውፅኢት ናይዚ ድማ ኩናት መሊሱ ክጋደድን ሓያሎ መንእሰያት ኣምሓራ ናብ ሓይልታት ፋኖ ብምፅምባር ፋኖ ሓይሉ መሊሱ ክጉልብት ኣኽኣሎ። በዚ ድማ መንግስቲ ኣብይ ብውሽጢ ኣብ ዝገብሮ ቀጻሊ ርክባት ንኤርትራ ኣብ ምኽሳስን ምስ ስርዓት ዋሽንግተንን ሕቡራት ኢማራት ዓረብን ብምሽራኽ ንህላውን ህላወ ኢትዮጵያን ደው ዝበለት ኤርትራ ብኻራ ክወግእ ድቃስ ስኢኑ ይርከብ። ኩነታት ኣምሓራ ኣብዚ ኣብ መንጎ ሃገራት ኤርትራን ኢትዮጵያን ዝግበር ግጭት ወሳኒ እዩ። ኣብይ ውዕል ሰላም ፕሪቶርያ ምስ ፈረመ ኤርትራን ምልሻ ኣምሓራን ብርግጽ ከዲዕዎም እዩ። እዚ ተንበርካኽነት ንምዕራባውያንን ዋጋ እቶም ኣብ ጎኑ ደው ኢሎም ዝተቓለሱ ሓይልታት ምክልኻል ኤርትራን ፋኖን ብምዃኑ ድማ መንግስቲ ኣብይ ማዕረ ክንደይ ጠላምን ተንበርካኽን ምንባሩ እኹል ምስክር እዩ። ብ1 ግንቦት 2023 ኣብይ ኣሕመድ ሓለቓ ዞባዊ ጨንፈር ሰልፊ ብልጽግና ኣምሓራ እቶም ካብ ኤርትራ ደገፍ ከም ዝረኽቡ ዝኸሶም ሓይልታት ኣምሓራ ከም እተቐትለ ዝገልጽ ህዝባዊ መግለጺ ኣውፅአ። ኣብይ ብዛዕባ እቲ ንኤርትራ ብምእማት ኣብ ውሽጣዊ ጉዳያት ኢትዮጵያ ጣልቃ ምእታው ከቋርጹን ነቲ ሃገር ካብ ምብልሻው ክቁጠቡን ብምምሕፃን ናይ ኢትዮጵያ ዘይኮኑ ሓይልታት ኢሉ ብምጽዋዕ ዘይብሱል መግለጺ ኣውፅአ። እዚ መግለጺ እዚ ኣብቲ ኣብይ ምስ ተወከልቲ ጀነራላት ሰራዊት ኤርትራ ኣብ መጀመርታ ሚያዝያ 2023 ናብ ኢትዮጵያ ኣብ ዝገሽሉ እዋን እዩ በጨቅ ከብሎ ጀሚሩ። ኣብቲ ኣኼባ ኣብይ ንሰራዊት ኣምሓራ ካብ ምድጋፍ ክቁጠቡ ንጀነራላት ኤርትራ ከም ዝሓተቶም ይንገር። እዚ ከምዚ ኢሉ ከሎ ኣብይ ነቲ ኣብ ዝሓለፈ ወርሒ ዝደርግሖ ንልኡላውነት ኤርትራ ዝዳፈር መግለጺ እዩ ንኹናት ብዝዕድም መንገዲ እዩ ዝቕጽሎ ዘሎ። በቲ ዕሸላዊ መግለጺኡ ወደብ ዓሰብ ኣብ ምምጻእ ጥራይ ዘይኮነስ ንብምሉእ ክሊ ኤርትራ ከም ዝጎብጥ እዩ ዝዛረብ ዘሎ። እንተ ኤርትራ ወትሩ ንሰላምን ሕውነትን ምስ ሰርሐት እያ። ካብኡ ሓሊፉ ድማ ሓቢርካ ጎደቦኻ ብምሕላው ሓቢርካ ንዕቤት ምስራሕ ዘይልወጥ ፖሊሲ እዩ። ንልኡላውነታን ባሕራን መሬታን ዝዳፈር ሓይሊ ምስ ዝመጽእ ግን ከም ቀደማ ወትሩ ድልውት እያ። ኣንጻራ ንዝመጽእ ዝኾነ ይኹን ሓይሊ ድማ ኣእጋሩ ሓምሺሻ ኣሰር ኣቦታቱ ከተስዕቦ እያ። ሰላም ንኤርትራን ኢትዮጵያን። ሻባይ ቲቪ፣ ሕዳር 19 2023። ዓወት ንሓፋሽ።